ሰላም፣ እንቋዕ ደሓን መጻኹም ናብ ሰማይ ደረትና። ሎማዓንቲ ብዛዕባ ስታተንስ ቫይቨሰን ኣውፅዎ ዘሎ ሓበሬታ ብዛዕባ ሓድሽ ናይ ቲዮሪ ፕሮቨ ኢና ክንዛረብ። እዚ ናይ ቲዮሪ ፈተና ኣብ ዲንሲደ ሰፊሩ ከም ዘሎ ብስታተንስ ቫይቨሰን ካብ መጀመርያ ወርሒ ሰፕተምበር ከም ዝተኣታቶ እዩ ተፈሊጡ ዘሎ። እዚ ሓድሽ ናይ ቲዮሪ ፈተና ነቲ ናይ ቀደም ናይ ምርጫ ፈተናታት 45 ሕቶታት መጽእ እሞ ምርጫ ዝነበረ ንዑ ብምልኡ ዝቕይር ማለት እዩ። እቲ ዓይነት ቲዮሪ፣ እቲ ሓድሽ ዓይነት ፈተና ንኩሉ ዓይነት መምርሒ ፍቓድ ዝሓቱ ይኸውን። እቲ ቀንዲ ዕላምኡ ሓድሽ መምፅኡ ድማ ብቕዓት ዘወርቲ ክዕቢ ተባሂሉ ይእመነሉ ማለት እዩ። በቲ ሓደ ወገን ከዓ ነቲ ዝፀንሐ ናይ ዝተፈላለየ ናይ ምቕዳሕ ሽግራት ከወግድ ይኽእል ይብሉ ማለት እዩ። ከምቲ ንፈልጦ ዝተፈላለየ ኣገባባት ናይ ምቕዳሕ ተጠቂሞም ነቲ ፈተና ዝሓልፍዎ ብዙሓት ስለ ዝፀንሑ፣ ስታተንስ ቫይቨሰን ከዓ ነዚ ንምእላይ እዩ እቲ ቀንዲ ዕላማ ናይዚ ሓድሽ ፈተና ማለት እዩ። ብተወሳኺ ከዓ እቲ ሓድሽ ፈተና ዝተፈላለየ ዓይነት ሕቶታት ክህልዎ ስለ ዝኾነ ምርጫ ጥራይ ዘይኮነ ዝተፈላለየ ክሳብ ሕጂ ብልክዕ ኣይተገልፀን። ዝተፈላለየ ዓይነት ሕቶ ክህልዎ ስለ ዝኾነ ነቲ መፅሓፍ ወይ ነቲ ፍልጠት ናይቲ መኪና ምዝዋር ኣፀቢቕካ ንክትፈልጦ ዝሓትት እዩ ይብሉ ማለት እዩ። ስለዚ ቀደም ንኣብነት በዓል ዝተፈላለየ ናይ ቲዮሪ ሕቶታት ጥራይ ኣዋፂኦም ዝሸጡ ነይሮም። ናይ ኦንላይን ዌብሳይታት ዋላ ንኣብነት ነቲ ሕቶታት ብዙሕ ፕራክቲስ ጌርካ ፈተና ኣቲኻ ክትሓልፈሉ ትኽእል መንገድታት ነይሩ ማለት እዩ። ሕጂ ግን በቲ ቹዝ ወይ በቲ ቲዮሪ ጥራይ ምርጫ ጥራይ ደይኮነ ወይ ዕድል ጥራይ ደይኮነ ኣፀቢቕካ ክትፈልጦ ከም ትኽእል፣ ፍልጠትካ ፈታኒ ክኸውን ከም ዝኽእል እዮም ስታተንስ ቫይቨሰን ዝዛረቡ ማለት እዩ። ስለዚ ንሕና ከም ተፈተንቲ ብኸመይ ክፀልወና ክእል እዚ ንምርኣዩ፣ ክትዳሎ እንተ ደኣ ፀኒሕካ በቲ ናይ ቀደም ሲስተም ወይ ክትዳሎ እንተ ደኣ ፀኒሕኪ ነቲ ፈተና ቀልጢፍካ ቅድሚ እቲ ሓድሽ ሲስተም ምእታዉ፣ ቅድሚ ወርሒ ሰፕተምበር ወይ መጀመርያ ወርሒ ሰፕተምበር፣ ዕለት ኣይተገልፀን፣ ቀልጢፍካ ክትፍተን ምፍታን ማለት እዩ። እዚ ድማ ኣብቲ ኣብ ከባቢኻ ዘሎ ትራፊክ ስታሽን እንተ ደኣ ኣመልኪትኩም፣ ምናልባት ቦታ እንተ ደኣ ተረኺቡ ማለት እዩ፣ ቀልጢፍካ ክትፍተኖ፣ ነቲ ሒዝካዮ ዝፀናሕካ ኣገባብ ስታይል ኣፀናንዓ፣ ነቲ ዝኣከብካዮ ፍልጠት ብቕልጡፍ ክትጥቀመሉ ትኽእል ማለት እዩ። ዋላ እንተ ተሪፍካ ከማን ቀልጢፍካ ክትደግም ስለ ትኽእል ካልኣይ ዕድል ህልወካ ማለት እዩ። ናብቲ ሓድሽ ክትሰግር ተኾንካ ግን እቲ ዓይነት ኣፀናንዓኻ እውን ስለ ዝቕየር፣ እቲ ዓይነት ሕቶታት እውን ስለ ዝቕየር፣ ስለዚ ብዙሕ ፃዕሪ ስለ ዝሓትት ማለት እዩ። በዚ ናይ ቀደም ተዘይተፈቲንኩም ነቲ ሓድሽ ንምድላው እቲ መፅሓፍ ምንባብ ፅቡቅ ጌርካ ምሽፋን ከድሊ ስለ ዝኽእል፣ ሰማይ ደረትና ነዚ ኣብ ግምት ብምእታው ተወሰኽቲ ቪድዮታት ከነዳሉ ኢና ሓሲብና ዘለና። እቲ ተወሰኽቲ ቪድዮታት ክሳብ ሕጂ በዚ የማን ከም ንሪኦ ዘለና ዝተፈላለየ ናይ ልምምድ ወይ ናይ ፕራክቲስ እንዳዘወርካ ከምዚ ቪድዮ እውን ንሪኦ ዘለና ነይሩ። ናይ ቲዮሪ ጥራይ ነቲ ሽልትታት ምልክታት ናይ ትራፊክ ዘርኢ ከዓ ኣብዚ ከምዚ ንሪኦ ብየማን ቲዮሪ መግለፂ ሓደ፣ ክልተ፣ ሰለስተ እናበለ ብምሉእ ነቲ ሽልትታት ዝገልፅ በቢ ቻፕተሩ ወይ ከዓ በቢ ምዕራፋቱ 11 ቪድዮ ኣዳሊና ነርና ማለት እዩ። ሕጂ እዚ ቲዮሪ ሓድሽ ዝመፅእ ዘሎ ግን ኣዝዩ ሰፊሕ ኮይኑ እንተ ደኣ ሙሉእ ፍልጠትካ ዝሽፍን ኮይኑ ወይ ክምርምር ዝፍትን ኮይኑ ክንሪኦ ኢና ምስ መፀ ማለት እዩ። ተወሳኺ ቪድዮታት ከድሊ እዩ ማለት እዩ። ነዚ ኣብ ግምት ብምእታው ከዓ ተወሳኺ ቪድዮ ንምስራሕ ክንዳሎ ኢና ማለት እዩ። እቲ ቪድዮታትና ምናልባት ክትረኽብዎ ተር ኢሉ ክመፀኩም እንተ ደኣ ኮይኑ ከምዚ ናተይ መፂኡ ዘሎ በዚ የማናይ ወገን፣ በዚ የማን ከም ንሪኦ ዘለና መጀመርታ ሰማይ ደረትና ኢልኩም ንኣብነት ኣብ ዩቲዩብ ወይ ኣብ ጉግል እንተ ደኣ ሰርች ጌርኩሞ ድሕሪኡ ዝተፈላለየ ምልክታት መፅእ። እቲ ቻነላትና ምስ ፈተኹሞ ወይ ክትሕግዙና ክትድግፉና ሳብስክራይብ ተጌርኩም ዝበለፀ። ኣብዚ ግን ኣብቲ ሓበሬታ ንምእታው ነቲ ቪድዮታት ተር ኣቢልካ ንምምፃእ፣ ንኣብነት ኣብዚ ቲዮሪ መግለፂ ሓደ ኣሎ፣ ክልተ ኢሉ ሸውዓተ ነጢሩ ኣሎ፣ ሰለስተ ሓንሳብ ክሊክ ምስ ገበርካዮ ከዓ ንኣብነት ኣብ ቲዮሪ መግለፂ ሓደ ክኣቱ እየ። ብየማን ተር ኢሉ ከይመፀካ ክእል። በዚ ንኣብነት ሱዚኖ መፅእ ኣሎ፣ ካልእ ድራማታት እውን መፅእ ኣሎ ማለት እዩ። ስለዚ ተር ኢሉ ክመፀካ ከየቋረፅካ ክትሪኦ እንተደሊኻ ወይ ብምሉኡ ክንደይ ከም ዝበፃሕና እውን ንመፃኢ እንዳበዝሐ ክኸይድ ምዃኑ ርግፀኛ እየ። ክንሪኦ እንተ ደኣ ደሊና ኣብታ ዝኸፈትናያ ቪድዮ ኣብ ታሕቲ ወሪድና ኣብዛ ሰማይ ደረትና ወይ The Sky Is The Limit ትብል ዘላ ሰማይ ደረትና ክሊክ ንገብር እሞ ኣብኡ ክሊክ ምስ ገበርና ኣብዛ ፕሌይሊስት ንመጽእ። ኣብዛ ፕሌይሊስት ክሊክ ገይረ ኣለኹ። ስለዚ እዛ ፕሌይሊስት ክሊክ ምስ ገበርኩዋ እዚአን ኣርባዕተ ፕሌይሊስት ኣለዋና፣ በብጉጅልኡ ዝፈለናዮ ማለት እዩ። እዛ ቀዳመይቲ ንኖርወይ ወይ ንኦስሎ ንምልላይ ዝተዳለወ ቪድዮታት፣ ኣብዛ ካልኣይቲ ትምህርቲ ናይ መኪና ጥራይ ዘለዎ፣ ኣብዚኣ ሳልሰይቲ ሓበሬታ ጥራይ ዘለዎ፣ ኣብዛ ራብዐይቲ ከዓ ዝተፈላለየ ንሕብረተሰብና ንስድራ ቤታት ትጠቅም እዩ ዝበልናዮ ነዳልዎ ማለት እዩ። ስለዚ ኣብዛ ማእኸለይቲ ወይ ኣብዛ ካልኣይቲ ምዝዋር መኪና ብትግርኛ ትብል ዘላ ኣብኣ ኣቲና እቲ ቪድዮታት ብየማን ተሪሉ ክንሪኦ ንኽእል ማለት እዩ። ኣብዚ ክንሓዋውሶ ንኽእል ወይ ከዓ ብመስርዕ ክነኺዶ ንኽእል። ግን ኩላተን ዘን ኣብዛ ፕሌይሊስት ዘለዋ፣ ኣብዛ ግሩፕ እዚኣ ዘለዋ ናይ መኪና ምዝዋር ኣብዚኣ ኣትየን ኣለዋ ማለት እዩ። ስለዚ እዚ ተሪእናዮ ተሪሉ ሕጂ ቁፅሪ 1 ንህለ፣ ቁፅሪ 2፣ 3፣ 4፣ 5፣ 6፣ 7፣ 8፣ 9፣ 10፣ 11። ተወሳኺ ናይ ፍረርኮርት ኣብ ከዓ ዝሰራሕናዮ ቪድዮ ማለት እዩ። ስለዚ ኩሉ ናይ መኪና ነምፅኦ ብድሕሪ ሕጂ ኣብዚ እዩ ክፀንሓና ማለት እዩ። ስለዚ ሰማይ ደረትና ኢልና እታ ቪድዮ ረኺብና፣ እታ ቪድዮ ምስ ረኸብና ኣብዛ ነዚ ስካይ ሰማይ ደረትና ትብል ንኣቱ። ኣብኣ ምስ ኣተና ኣብዛ ፕሌይሊስት ንኣቱ፣ ኩሉ ብሓደ መታን ክመፀልና። ድሕሪኡ ኣብዚኣ ንኣቱ እሞ እቲ ቪድዮታት ብየማን ወገን ተሪሉ መፀና። እንዳመረፅና ሎሚ ዝደገምናዮ ወይ ዝወዳእናዮ ኔክስት እናበልና ንቐፅል ማለት እዩ። ተወሳኺ ቪድዮታት ክንሰርሕ ኢና። ዝኸብደኩም ክፋላት ናይ ቲዮሪ እንተሎ፣ ፀሓፉልና ኣብ ኮመንት። ፅቡቕ ናይ ምድላው ግዜ፣ ብሩኽ መዓልቲ።